ካብ ስቱድዮ ኤሪ ቲቪ ዕዙዝ ሰላምታና ነቕርብ ኣለና። ዝኸበርኩም ተኸታተልትና ከመይ ተምስዩ? ግዜና ኣኺሉ ንሎሚ ቀዳም 12 ጥቅምቲ ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ ብቐንዲ ነጥብታቱ ክፍል። ኣብ ዞባ ሰሜናዊ ቀይሕ ባሕሪ ትግባረ ሓድሽ መምርሒ ክራይ ኣባይቲ 96 ሚእታዊት በጺሑ። ሓረስቶት ኣስነዳ ንጥፈታት ምዕቃብ ማይን ሓመድን ጽቡቕ ውጽኢት ከም ዝረኸብሉ ገሊጾም። ሓደስቲ ተምሃሮ ማእከል ሙያዊ ስልጠናታት ዝስልጥንሉ ዓውድታት መሪጾም። ኣሜሪካን ቻይናን ፍልልያተን ንምጽባብ ኣብ ምርድዳእ በጺሐን። ቻይናን ህንድን ንግዳዊ ዘይምዕሩይነት ንምፍታሕ ዘኽእል ኣገባባት ከማዕብላ ተረዳዲአን። ፕረዚደንት ሩስያ ኣብ ሶርያ ዝርከቡ ግዳማውያን ሓይልታት ክወጹ ከም ዘለዎም ኣተሓሳሲቡ። ዞባ ሰሜናዊ ቀይሕ ባሕሪ ነቲ ሚኒስትሪ ዞባዊ ምምሕዳር ኣብ 2017 ንመንበሪ፣ ኣብ 2019 ድማ ንዘይመንበሪ ኣባይቲ ዝምልከት ዘውጽኦ መምርሒ ክፍሊት ክራይ ንናይ መንግስትን ብሕትን ኣባይቲ መሰረት ብምግባር ዕዉት ንጥፈታት ከም ዘሰላሰለ ገሊጹ። ወኪል ኤሪና መሓሪ በላይ ንዘዳለዎ ዜናዊ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ዞባ ሰሜናዊ ቀይሕ ባሕሪ ተግባራውነት ንክራይ ኣባይቲ ዝምልከት ሓድሽ መምርሒ ሚኒስትሪ ዞባዊ ምምሕዳር 96 ሚእታዊት ከም ዝበጽሐ ሓላፊ ቤት ጽሕፈት ክራይ ኣባይቲ ኣብቲ ዞባ ኣቶ ዓሊ ሓሰን ገሊጹ። ምስ ኤሪና ኣብ ዝገበሮ ቃለ መሕትት ኣቶ ዓሊ፣ መንግስቲ ኣብ ከተማታትን ሓውሲ ከተማታትን ዝጸንሐ ፍኑው ዋጋ ክራይ ንመንበርን ንግድን ዘገልግል ኣባይቲ ኣብ ልዕሊ መነባብሮ ህዝቢ ዝፈጥሮ ተጽዕኖ እናኸበደ ብምምጽኡ፣ ነቲ ኩነታት ድሕሪ ምግምጋም ሕጋዊ ውዕል ክግበርን ውሱን ክፍሊት ክህሉን ምውሳኑ፣ እዚ ድማ ኣብ ዝሰፍሐ ከባቢታት ጽቡቕ ይትግበር ከም ዘሎ ኣብሪሁ። ኮሚቴ ውፂና ነቲ ወረቃቅቲ ኣፃፊፋ ትርእን ቁኑዕን ዘይቁኑዕን ምስ ኣፃፈፍና፣ በቲ ሚኒስትሪ ዞባዊ ምምሕዳር ዘውፅኦ ብኡ ኩሉ ሰብ እቲ ውዕል ምግባር ዝኣበየ ኣብ ትሕቲ ሕጊ ኣትዩ ናይ ሓደ ወርሒ ተቐፂዑ ውዕል ክገብር ከም ዘለዎ ምስ ገበርና፣ ዳርጋ ኩሉ ሰብ ኣብ ትሕቲ ሕጊ ኣትዩን ኣብ ትሕቲ እቲ ብውዕል ተቐይዱ ከም ዝኸይድን ኮይኑ ኣሎ ማለት እዩ። ብዛዕባ እዚ ናይ ትካላት ግን ዝኾነ ሰብ ልቸንሳ ብዘይ ውዕል ክሕድስ ስለ ዘይክእል፣ እሞ እቲ ምሕዳስ ልቸንሳ ድሮ ካልኣይ ዓመት እውን ሒዙ ስለ ዘሎ፣ ሚኒስትሪ ዞባዊ ምምሕዳር ኣብቲ ቀዳማይ ዘውፅኦ ኣዋጅ ከሊስዎ፣ ኣብዚ ካልኣይ ከዓ ዕለት 1 ወርሒ 6 2019 እቲ ናይ ትካል እውን ኣጉዲልዎ ስለ ዘሎ፣ ህዝቢ ዞባና ነዚ ብፅቡቕ መንፈስ ተቐቢሉ ልዕሊ 95፣ 96 ሚእታዊት ዝኣክል ኣሳሊጥና ኣለና ክብለካ። ኣብ ባጽዕ፣ ጊንዳዕ፣ ኣፍዓበት፣ ናቕፋን ቅሮራን ኣካሪትን ተኻሪትን ብመሰረት ዝገብርዎ ሕጋዊ ውዕል ዝግብኦም ይኸፍሉ ከም ዘለዉ፣ እዚ ድማ ኣብ ርእሲ እቲ ኣብ መነባብሮ ተኻረይቲ ፈጢርዎ ዘሎ እፎይታ፣ መንግስቲ እውን ግቡእ ግብሪ ክእክብ ኣኽኢሉ ምህላው ክፍለጥ ተኻኢሉ ኣሎ። መስርሕ ሓድሽ ውዕል ክራይ ገዛ ኣብ 10 ንኡስ ዞባታት ብማዕረ ተግባራዊ ይኸውን ኣሎ ዝበለ ኣቶ ዓሊ፣ ዛጊት 2650 ወነንቲ ኣባይቲ ሕጋዊ ውዕል ብምግባር ንተኻረይቲ በቲ ዝተወሰነ መጠን የኽፍሉ ከም ዘለዉ ብምብራህ፣ ኣብ መስርሕ ግና ሕጋዊ ሰነድ ማለት ሊብሬቶ ዘይብሉ ኣባይቲ ከም ዝረኸቡ፣ ገለ እውን ዋናታቱ ወይ ወከልቶም ዘይተረኽቡ ኣባይቲ ስለ ዘሎ፣ ሕጋዊ ተሓታቲ ንምርካብ ብድሆ ከም ዘሎ ኣረዲኡ። ኣብ ንኡስ ዞባታት ቤት ጽሕፈት ኣታዊ ውሽጢ ሃገር ዘይምህላው እውን ኣካረይቲ ዝግብኦም ግብሪ ንክኸፍሉ ኣጸጋሚ ኮይኑ ከም ዘሎ ሓቢሩ። እቲ ቀንዲ ብድሆ፣ ዋናታት ገዛ ዝበሃሉ ሊብሬቶ ዘይምህላዎም፣ ውክልና፣ እቶም ወኪላት ዝበሃሉ ናይ ውክልና ስልጣን ዘይምህላዎም፣ ከምኡ እውን ኣብ ብምሉአን ንኡሳን ዞባታት ናይ ኣታዊ ውሽጢ ሃገር ቤት ጽሕፈታት ዘይምህላው ኣብቲ ስራሕና ቁሩብተይ ዘጸግመና ማለት እዩ። ንናይ መንግስቲ ኣባይቲ ብዝምልከት ድማ ኣቶ ዓሊ፣ ኣብ ዞባ ሰሜናዊ ቀይሕ ባሕሪ ብመሰረት ሓድሽ ኣዋጅ ኣካራይን ተኻራይን ዝተኻረየ 2321 ንመንበርን 370 ንትካላትን ዘገልግል ኣባይቲ ከም ዘሎ፣ ኣታዊኡ ድማ ብመንገዲ ቤት ጽሕፈት ክራይ ኣባይቲ ከም ዝእከብ ብምጥቃስ፣ ጽገና ንዘድልዮ ይግበረሉ ከም ዘሎ ኣነጺሩ። ቀደም ናይ መንግስቲ ገዛውቲ መንግስቲ እዩ ዝጽግኖ ነይሩ። ሕጂ ግን እቲ ናይ መንግስቲ ገዛውቲ ዝበሃል ታሪፉ ኣዝዩ ትሑት ስለ ዝኾነ፣ እቲ ነካርዮ ከኣ ንጽገንኡ ዝኣክል ስለ ዘይኮነ፣ ዋናታት ንኽጽግንዎ፣ ንሕና ከኣ ክኢላታት ሰዲድና ጆሜትራታት እንታይ ዓይነት ጽገና ክግበር ከም ዘለዎ ሪኦም ናይ ጽገና ፍቓድ ሂብና እዩ ዝጽገን። ብግቡእ ተኸታቲልና ከኣ ስጋብ መወዳእታ ከም ተጸገነ ኣረጋጊጽና ከኣ ንኸይድ። እተን ዓበይቲ ናይ ትካላት ገዛውቲ ግን፣ ገለ ባጀት ወጺኦ እዩ ክጽገን ዘለዎ እምበር፣ 100 ካብ 100 ክጽገን እዩ፣ ይጽገን ኣሎ ክንብል ኣይንኽእልን። ሓረስቶት ኣስነዳ ንኡስ ዞባ ኣስማጥ ቅድሚ ክራማት ምእታዉ ዘሰላሰልዎ ንጥፈታት ምዕቃብ ማይን ሓመድን ድሕረ ማሕረስ ኣብ ግራውቶም ዘካየድዎ ልዑል ምክትታል ኣብ ዘራእቶም ጽቡቕ ውጽኢት ከም ዝረኸብሉ ገሊጾም። ዘራእቶም ኣብ ደረጃ ምሽዋትን ምዕጻድን በጺሑ ከም ዘሎ፣ እንተኾነ ግን ሓሓሊፉ ባልዕ ይረአ ከም ዘሎ ዝሓበሩ እቶም ሓረስቶት፣ እቲ ሳዕቤናት ከይገደደ ሚኒስትሪ ሕርሻ ኣብ ርእሲ እቲ ሞያዊ ምኽሪ መድሃኒት ጸረ ባልዕ ከቕርበሎም ሓቲቶም። ኣብ ወርሓት ነሓሰን መስከረምን ብመጠኑ ዝርግሕኡን ጽቡቕ ዝናብ ሳላ ዝሃረመ ተስፋ ከም ዝረኸቡ ዝሓበሩ እቶም ወሃብቲ ርእይቶ፣ ጉዳይ መድሃኒት ጸረ ባልዕ ቅልጡፍ ስጉምቲ ዘድልዮ ምዃኑ ሓቢሮም። ኣብ ንኡስ ዞባ ኣስማጥ ኣብ 4000 ሄክታር መሸላ፣ ልዕሊ 1000 ሄክታር ድማ ብልቱግን ናይ ቅብኣት ኣዝርእትን ለሚዑ ከም ዘሎን ኣብ ዘተኣማምን ደረጃ ከም ዝርከብን ዝሓበረ ሓላፊ ቤት ጽሕፈት ሕርሻ እቲ ንኡስ ዞባ መንእሰይ ያሲን ዑስማን፣ ብሓረስቶት ዝቐረበ ሕቶ ኣብ ቦትኡ እኳ እንተሎ፣ እቲ ኩነታት ብዙሕ ዘሻቕል ከም ዘይኮነን ጥቡቕ ምክትታል ይግበረሉ ከም ዘሎን ኣነጺሩ። መንእሰይ ያሲን ኣስዒቡ፣ ሚኒስትሪ ሕርሻ ኣብ ክራማት 2020 ነቲ ተቐላቒሉ ዘሎ ባልዕ ዝጻረር ዘርኢ ክቕርብ ምዃኑ እውን ኣረጋጊጹ። ኣብ ሃገራዊ መርመራ ካልኣይ ደረጃ ናይ ሰርቲፊኬት ነጥቢ ዘምጽኡ ኣባላት መበል 32 ዙርያ ሃገራዊ ኣገልግሎት ሳዋ ብምውራድ ናብ ማእከል ሞያዊ ስልጠናታት ተጸንቢሮም ዝስልጥንሉ ዓውድታት ብምምራጽ ትምህርቶም ከም ዝጀመሩ ወኪል ኤሪና ሓቢሩ። ብ7 ጥቅምቲ ኣብ ዝተኻየደ ናይ ምምራጽ መስርሕ፣ ዳይሬክተር ማእከል ሞያዊ ስልጠናታት መምህር ተስፋይ ተወልደ፣ ተምሃሮ ነቲ ዕድል ብዝግባእ ክጥቀምሉ ብምዝኽኻር፣ ኩሉ መዳያዊ ድልውነቶም ናይቲ ማእከል ኣረጋጊጹ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ብወገኑ፣ ቅድሚኦም ዝነበሩ ዙርያታት ብዝቐሰሞ ሞያ ኣብ መደባት ህንጸት ሃገር ዝምስገን ኣበርክቶ ይገብሩ ከም ዘለዉ ብምጥቃስ፣ ድሌትን ጻዕርን እቲ ቀንዲ ዕጥቆም ክኸውን መኺሩ። ማእከል ሞያዊ ስልጠናታት ሳዋ ኣብ ዓውድታት ህንጻ፣ ቴክኖሎጂ ህንጻ፣ ከምኡውን ንግድን ምሕደራን ዝጥርነፋ ስልጠናታት ሓፈሻዊ ስርሓት ሓጺን፣ ሓፈሻዊ ጽርበት ዕንጸይቲ፣ ስነ ሻምብቆታት፣ ጽርበት ሓጺን፣ ጽርበት ዕንጸይቲ፣ ሓፈሻዊ ህንጻ ኤሌክትሪሲቲ፣ ጽገናን ምትእስሳርን ኮምፒውተር፣ ኤሌክትሮኒክስ፣ ጽገና ፍሪጅን መዝሓልን፣ ኣውቶ ሜካኒክስ፣ ቅየሳ፣ ንድፊ፣ ስነ ሓሳብን ሰክሬታርያል ሳይንስን ናይ 2 ዓመት ሞያዊ ትምህርቲ ይህብ። ኣብዚ ዓመት እዚ እቲ ማእከል 1121 ተምሃሮ ካልኣይ ዓመት፣ ከምኡውን 572 ደቂ ኣንስትዮ ዝርከቦም 1286 ናይ ቀዳማይ ዓመት ተምሃሮ፣ ብጠቕላላ 2407 ተምሃሮ ኣለውዎም። ብደረጃ ምምሕዳራት ከባቢ ኣብ ዝተኻየደ ምርጫታት ዝተዓወቱ፣ ነቲ ዝመረጾም ህዝቢ ብግቡእ ከገልግልዎ ምእንቲ፣ ብቐንዱ ኣብ ምሕደራ ዘተኮነ ስልጠናታት ክወሃብ ጸኒሑ እዩ። ከም ኣካል ናቱ፣ ሃማደኤ ጨንፈር ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባ ባጽዕ ንዝተመርጹ ሓደስቲ ኣመሓደርትን ኣካየድቲ ስራሕን ስልጠና ወዲቡ ቀንዩ። ንጸብጻብ ወኪል ኤሪና ኢብራሂም ዑመር፣ ሚካኤል ሓድጉም። ሃማደኤ ጨንፈር ዞባ ሰሜናዊ ቀይሕ ባሕሪ ምስ ናይ ስራሕ መሻርኽቱ ብምትሕብባር፣ ኣብዚ ዓመት እዚ ንዝተመርጹ ኣመሓደርትን ኣካየድቲ ስራሕን ሓሙሽተ ምምሕዳራት ከባቢ ንኡስ ዞባ ባጽዕ ኣብ ስርሖም ዝሕግዞም ኣስተምህሮ ወዲቡ። እቲ ኣብ ምሕደራ፣ ምሕያል ውዳበ፣ ከምኡ እውን ስታትስቲክስን ጂኦግራፊያዊ ስርዓተ ሓበሬታን ኣተኪሩ ካብ 7 ክሳብ 10 ጥቅምቲ ዝተዋህበ ኣስተምህሮ፣ ኣፍልጦኦም ክብ ብምባል ኣድማዕን ጽፉፍን ህዝባዊ ኣገልግሎት ንክህቡ ዝዓለመ እዩ። ሓላፊት ጨንፈር ሃማደኤ ወይዘሮ ጅምዓ ራኪ ኣብ ዝሃበቶ ቃል፣ ምምሕዳራዊ ዓቕሞምን ብቕዓቶምን ንምዕባይ ናይ ዝተጀመረ ዕዮ ቀጻልነት ንምውሓስ ሓባራዊ ጻዕሪ ከም ዘድሊ ብምጥቃስ፣ ንዝቐሰምዎ ትምህርቲ ብግብራዊ ስራሕ ከማዕብሉን ክዕምቑን ተላብያ። ሰልጠንቲ ኣብ ዝሃብኦ ርእይቶ፣ ዝቐሰምዎ ስልጠና ኣብ ኣገባባት ኣሰራርሖም ለውጢ ብምትእትታው፣ ስሉጥነትን ጽፈትን ኣብ ምርግጋጽ ዘለዎ ኣስተዋጽኦ ብምጥቃስ፣ ዝያዳ ዝሕይለሉ ባይታ ንምጥጣሕ ብውህደት ክስርሓሉ ኣተሓሳሲቦም። እዚ ብጣዕሚ ብሃማደኤ ዝተዳለወልና ትምህርቲ ብጣዕሚ ኣብ ስራሕና ሓጋዝን ኣብ ምሕደራና መኻርን ጠቓምን እዩ። ብጣዕሚ ከኣኒ ተሓጒስና። ብጣዕሚ ትምህርትስ ብጣዕሚ ጽቡቕ ትምህርቲ ቀኒናዮ፣ ቀሲምና፣ ብጣዕሚ ጽቡቕ ከኣ ተረዲእናዮ። ዝተዋህበና ብጣዕሚ ሓጋዚ ኣብ ስራሕናን ዕቤት ወሲኽና ማለት እዩ። ብጣዕሚ ኢና ነመስግን። ህልው ኩነታት ሃገርና ፈሊጥና፣ ፍልጠት ደሊብና፣ ኩሉ ከኣ ኣብ ስራሕና ዝሕግዘና መደብ ከኣ ተማሂርና ኣለና ማለት እዩ። ኣብቲ ዝመጽእ መደባት ስራሕና ብዝያዳ ደፋኢ ኮይኑ ሓያል ሓገዝ ክገብረልና ከም ዝኽእል ተረዲእና፣ ጽቡቕ ሓሳብ ከኣ ወሲድና ስለ ዘለና፣ ንዝመጽእ ዝያዳ ሓይልና ክንሰርሕ ኣዝዩ ኣገዳስን ሓጋዝን እዩ ዝብል። ቅድሚ ሕጂ ብናህና ተበግሶን በቲ ዝነበረ ምርኽኻብን ብኡ ኢና። ብሕጂ ግን እዚ ሕጂ ተማሂርናዮ ዘለና ዝያዳ ደገፍ ገይሩልና ሲ ዝያዳ ሓይልና ክንሰርሕ ዓቢ ሓገዝ እዩ ንዓና። ናይ ብሓቂ ኣብ ስራሕና ሓጋዚ ዝኾነ መደባት ከም መልስ ድርዒ ክኾነና ኣብ ስራሕና ናይ ብሓቂ ከየመስገንና ክንሓልፍ ኣይንደልን። ንዓና ከዓስ ናይ ብሓቂ ትምህርቲ ቀሲምና ኢና፣ ደኣክል ትምህርቲ ቀሲምና ኢና። ካብ ሓሙሽተ ምምሕዳራት ከባቢ ኣብ ኣርባዕተ ምምሕዳራት ከባቢ ተወዳዲረን ኣብ መሪሕነት ዝመጻ ደቂ ኣንስትዮ ውጽኢት ዝተኻየደ ጽዑቕ ጎስጓስን ኣስተምህሮን ከም ዝኾነ ዝጠቐሰት ሓላፊት ሃማደኤ ንዞባ ባጽዕ ወይዘሮ ለምለም ሃብተኣብ ድማ፣ እቲ ኣስተምህሮ መንጠሪ ባይታ ንዝበለጸ ስራሕን ውጽኢትን ከም ዝኸውን ጽኑዕ እምነታ ገሊጻ። ኣብ ንኡስ ዞባ ባጽዕ ብብዝሒ ኣመሓደርቲ ስለ ዘምጻና፣ ኣመሓደርቲ ብብዝሒ ከነምጽእ ከለና ከኣኒ ሓያል ጎስጓስ ከም ዝነበረ፣ ጎስጓስ ስለ ዝጎስጎስና ብጣዕሚ ከዓ ተዓዊትና ማለት እዩ። ብብዝሒ ደቂ ኣንስትዮ መጽየን ማለት እዩ። ኣመሓደርቲ ብፍላይ ኣብ ሰለስቲኡ፣ ኣብ ኣርባዕተ ቦታ፣ ኣብ በረሚ ጥራይ እዩ ደቂ ወዲ ተባዕታይ እምበር ኣብ ኣርባዕቲኡ ደቂ ኣንስትዮ ኢና ኣምጺና ዘለና ማለት እዩ። ምስ መሻርኽቲ እቲ ዝግብኦም ሓደሽቲ ስለ ዝኾኑ እቲ ዝግብኦም ትምህርቲ ሂብና፣ እሳቶም ከኣኒ ብልቢ ዝምስገኑ እዮም። ስርሖም ገዲፎም ኣብታ ዝበልናዮም ሰዓታት እንዳመጹ ብጽምዋ እንዳሰምዑ ብጣዕሚ ይህን ይህን ነይሩ፣ ሕቶን ርእይቶን ነይሩ። ኣብ ምምሕዳር ከባቢ መለብሶ ንኡስ ዞባ ሓልሓል ጽበት መምሃሪ ክፍልታት ንምቅላል ተበግሶ ክወስዱ ከም ዝጀመሩ ወኪል ኤሪና ሓቢሩ። እቲ ዝስራሕ ዘሎ ግዝያዊ ክፍልታት ዳሳት እኳ እንተኾነ፣ ሰሪጹ ንዘሎ ንቕሓት ዘርኢ እዩ ዝበለ መምህር መሓመድ ሓምድ እድሪስ፣ ንዘሎ ዋሕዚ ተምሃሮ ብምእንጋድ ካብ መኣዲ ትምህርቲ ዝበኩር ቆልዓ ንኸይህሉ ሓጋዚ ከም ዝኾነ ኣብሪሁ። እቲ ብጻዕሪ ነበርቲ ምምሕዳር ከባቢ መለብሶ ዝተሰርሐ 15 ክፍልታት ንመዋእለ ህጻናት፣ መባእታን ዓርዮትን ከም ዘጠቓልል ጠቒሱ ድማ፣ ድሮ 860 ተምሃሮ ኣእንጊዱ ከም ዘሎ ኣረጋጊጹ። ጉዳይ ትምህርቲ ንመንግስቲ ጥራሕ ዘይግደፍ ሓላፍነት መላእ ሕብረተሰብ ምዃኑ ዝገለጹ ኤሪና ዝተወከሰቶም ወለዲ፣ ዓቕሞም ዘፍቅዶ ክሉ ክገብሩ ዘለዎም ድልውነት ኣረጋጊጾም። ኣብ ምምሕዳር ከባቢ መለብሶ ንኣስታት 3000 ተምሃሮ ኣገልግሎት ዝህባ ሓንቲ መዋእለ ህጻናት፣ ሰለስተ ኮማዊ መዋእለ ህጻናት፣ ክልተ ናይ መባእታ፣ ሓንቲ ድማ ናይ ማእከላይን ካልኣይን ደረጃ ኣብያተ ትምህርቲ ኣለዋ። ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ላዕለዎት ወከልቲ ኣሜሪካን ቻይናን ተፈጢሩ ዘሎ ንግዳዊ ምትፍናን ብዲፕሎማስያዊ ዝርርብ ንምፍታሕ ብ10ን 11ን ጥቅምቲ ኣብ ከተማ ዋሽንግተን ኣብ ዘካየድዎ ርክብ ዘሎ ፍልልያት ንምጽባብ ተስፋ ኣብ ዝህብ ምርድዳእ ከም እተበጽሐ ፕረዚደንት ዶናልድ ትራምፕ ሓቢሩ። በዚ መሰረት ድማ ነቲ ዝመጽእ 15 ጥቅምቲ ኣብ ልዕሊ ተወሳኺ እታው ንብረት ቻይና ከጽንዖ ተወጢኑ ዝነበረ ወሰኽ ቀረጽ ከም ዘወንዘፎ ኣፍሊጡ። ፕረዚደንት ትራምፕ ብ11 ጥቅምቲ ድሕሪ ምዝዛም እቲ ርክብ ምስ ምኽትል ቀዳማይ ሚኒስተርን ላዕለዋይ ተዛታይን ቻይና ሊ ሄ ኣብ ዝገበሮ ዘተ፣ ኣብ መንጎ ክልቲኤን ሃገራት ዘሎ ንግዳዊ ምትፍናን ንምፍታሕ ክብጻሕ ናይ ዝድለ ስምምዕ ቀዳማይ ገጽ ከም ዘነጸረ ማዕከናት ዜና ኣቃሊሐን። እቲ ንጽላት ሕርሻ፣ ጉዳይ ባጤራን ዕቃበ ኣእምሮኣዊ ዋኒንን ዘጠቓልል ቀዳማይ ገጽ ናይቲ ክብጻሕ ዝድለ ስምምዕ ኣብ ጽሑፍ ክሰፍር ጥራይ ሓሙሽተ ሳምንታት ክወስድ ከም ዝኽእል እዩ ፕረዚደንት ትራምፕ ኣሚቱ ዘሎ። እቲ ምርድዳእ ኣብ ስምምዕ ከይበጽሐ ክፈርስ ተኽእሎ ከም ዘሎ ዘጠንቀቐ ፕረዚደንት ትራምፕ፣ ክዕወት ዘሎ ተኽእሎ ከም ዝዓቢ ግን ሓቢሩ። ኣብቲ ቀዳማይ ገጽ ኣብ ስምምዕ ምስ ተበጽሐ፣ ካልኣይ ገጽ ናይቲ ዝርርብ ክቕጽል እዩ። ኣብዚ ዝርርብ ንኣሜሪካ ወኪሎም ዝተሳተፉ ጸሓፊ ሃገራዊ ግምጃ ኣሜሪካ ስቴቨን ሙንችንን ላዕለዋይ ወኪል ንግዲ ሮበርት ላይቲዘርን ብወገኖም ዝተበጽሐ ምርድዳእ ተስፋ ዘስንቕ እኳ እንተኾነ፣ ኣብ ስምምዕ ንምብጻሕ ግን ገና ብዙሕ ዕዮ ከም ዝሓትት ኣረዲኦም። ምኽትል ቀዳማይ ሚኒስተር ቻይና ሊ ሄ ብወገኑ፣ ውጽኢት እቲ ዝርርብ ብኹሉ ሸነኻቱ ዘሐጉስ ምዃኑ ገሊጹ። እዚ ኣብ መንጎ ኣሜሪካን ቻይናን ተበጺሑ ዘሎ ምርድዳእ፣ ነቲ ን15 ወርሒ ዝቐጸለ ንግዳዊ ምትፍናን መዕለቢ ንምርካብ ካብ ዝተገብረ ጻዕሪ እቲ ዝሓሸ ውጽኢት ዝተረኽቦ ምዃኑ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ። ኣሜሪካን ቻይናን ኣብ ልዕሊ ቢልዮናት ዶላር ዝግመት እታው ንብረት ሓድሕደን ተወሳኺ ቀረጽ ከም ዝወሰና ይፍለጥ። ቻይናን ህንድን ንዘለወን ንግዳዊ ዘይምዕሩይነት መፍትሒ ንምርካብ ዘኽእል ኣገባባት ከማዕብላ ኣብ ምርድዳእ በጺሐን። ክልቲአን ሃገራት ኣብዚ ስምምዕ ዝበጽሓ ብ11ን 12ን ጥቅምቲ ኣብ ህንዲ ናይ ክልተ መዓልታት ናይ ስራሕ ምብጻሕ ዝፈጸመ ፕሬዚደንት ቻይና ሺ ጂንፒንግ ምስ ቀዳማይ ሚኒስተር ናሬንድራ ሞዲ ኣብ ዘካየዶ ዝርርብ እዩ። ብመሰረት ዝተጋውሐ ሓበሬታ ክልቲኦም መራሕቲ ህንዲ ምስ ቻይና ንዘለዋ ናይ 53 ቢልዮን ዶላር ንግዳዊ ፍልልይ ንምምዕራይ ኣብ ዝሕግዛ ነጥብታትን ካልእ ቁጠባውን ንግዳውን መዳያትን ዘትዮም። ሚኒስተር ጉዳያት ወጻኢ ህንዲ ቪጃይ ጎክሃለ ኣብ ዝሃቦ ጋዜጣዊ መግለጺ ቀዳማይ ሚኒስተር ናሬንድራ ሞዲ ንጉዳይ ንግዳዊ ፍልልይ ዝዓበየ ስክፍታ ህንዲ ምንባሩ መንግስቲ ቻይና ብዛዕባኡ ንምዝርራብ ዘርኣያ ቁርብነት ከም ዘመጎሰ ሓቢሮም። ፕሬዚደንት ሺ ጂንፒንግ እውን ህንዲ ኣብ ጽላት ወፍሪ መድሃኒትን ዓለባን ወፍሪ ንምግባር ንዘለዋ ድሌት ከም ዝደገፈ እቲ ህንዳዊ ሚኒስተር ኣፍሊጡ። ሎሚ ኣማሲኡ ናብ ኔፓል ዘምርሕ ፕሬዚደንት ቻይና ምስ ቀዳማይ ሚኒስተር ሻርማ ኦሊ ተራኺቡ ኣብ ምዕባል ቁጠባውን ንግዳውን ዝምድናታት ዘተኮረ ዝርርብ ከካይድ ምዃኑ ተፈሊጡሎም። ንግዝኣት ቲቤት ናይ ቻይና ምስ ኔፓል ዘራኽብ መስመር ባቡር ምድሪ ንምስፋሕ ዘኽእል ስምምዕ ክኽተም እውን ትጽቢት ኣሎ። ፕሬዚደንት ሺ ጂንፒንግ ኣብ ዝሓለፈ 22 ዓመታት ኣብ ኔፓል ዑደት ዘካይድ ዘሎ ናይ ፈለማ መራሒ ቻይና ምዃኑ ጸብጻባት ይሕብሩ። ሶርያ ካብ ህላወ ግዳማውያን ሓይልታት ነጻ ክትከውን ከም ዘለዋ ፕሬዚደንት ሩስያ ቭላድሚር ፑቲን ብ12 ጥቅምቲ ኣብ ዘካየዶ ቃለ መሕትት ከም ዝሓበረ ኣገልግሎት ዜና ሩስያ ብ12 ጥቅምቲ ኣጋዊሓ። ፕሬዚደንት ፑቲን ነዚ ዝገለጸ ብዛዕባ ህልው ኩነታት ሶርያን ወተሃደራዊ ወፍሪ ቱርኪ ኣብታ ሃገርን ኣብ ዝቐረበሉ ሕቶ ኣብ ዝሃቦ ምላሽ እዩ። ዝኾነ ብዘይሕጋዊ ኣገባብ ኣብ መሬት ሶርያ ዝርከብ ግዳማዊ ሓይሊ ብዘይ ምስምስ ክወጽእ ጥራይ እዩ ዘለዎ ዝበለ ፕሬዚደንት ፑቲን፣ እዚ ንኹለን ሃገራት ከም ዝምልከት ኣስሚሩሉ። ፕሬዚደንት ፑቲን ኣስዒቡ፣ ብሕቶ መንግስቲ ሶርያ ኣብታ ሃገር ዓስኪሩ ዘሎ ሰራዊት ሩስያ እውን እንተኾነ፣ ሕጋዊ መንግስቲ ሶርያ ኣድላይነት ከም ዘይብሉን ክወጽእን እንተሓቲቱ፣ ኣብ ዝቐልጠፈ እዋን ክወጽእ ድልው ምዃኑ ኣነጺሩ። ፕሬዚደንት ፑቲን ኣቐዲሙ እውን ኣብ ውሽጢ ሶርያ ዓስኪሩ ዘሎ ሰራዊት ኣሜሪካን ካልኦት ሃገራትን ዝወጻሉ ግዜ ከም ዝኣኸለ ገሊጹ ነይሩ እዩ። ሰራዊት መንግስቲ ሶርያ ንሻምናይ ዓመቱ ቀጺሉ ኣብ ዘሎ ግጭት ብወተሃደራዊ ወፍሪ ሩስያ ተደጊፉ ንዝሰፍሐ ክፋል እታ ሃገር ተቖጻጺሩ ከም ዘሎ ይግለጽ። እንተኾነ ግን ቱርኪ ምስኣ ንዝዳወብ ከባቢታት ሶርያ ካብ ወተሃደራዊ ህላወ ነጻ ንምግባርን ኣብቲ ከባቢ ንዝንቀሳቐሱ ሽበራውያን ክትብሎም እትገልጾም ኩርዳውያን ሶርያውያን ንምድምሳስን መጠነ ሰፊሕ ወተሃደራዊ ወፍሪ ተካይድ ብምህላዋ ግጭት ሶርያ ሓድሽ ምዕራፍ ከም ዝሓዘ እዮም ወተሃደራውያን ተንተንቲ ዝሕብሩ። ኣሜሪካ ኣብ ቀረባ መጻኢ 1800 ኣባላት ሰራዊትን ዝተራቐቐ ኣጽዋርን ናብ ስዑድያ ንምውፋር ወጢና ከም ዘላ ማዕከናት ዜና ብ11 ጥቅምቲ ኣቃሊሐን። እቲ ድሕነት ዜጋታትን ረብሓታትን ኣሜሪካ ንምውሓስ ዝዓለመ ምዃኑ ዝተገልጸ መደብ፣ ናይ ኣየር መጥቃዕቲ ንምክልኻል ዝሕግዝ ተወሳኺ ኣጽዋር ናይ ምውፋር መደብ እውን ከም ዘጠቓልል እዩ ዝግለጽ ዘሎ። እቲ ስጉምቲ ከምቲ ብ14 መስከረም ኣብ ልዕሊ ሓደ ካብ ቀንዲ ትካላት መጻረዪ ነዳዲ ስዑድያ ዝተፈጸመ መጥቃዕቲ ንኸይድገም ንምክልኻል እዩ። ብስዑድያን ኣሜሪካን ንዝቐረበላ ክሲ መጥቃዕቲ ዝነጸገት ኢራን፣ ምውፋር ተወሰኽቲ ኣባላት ሰራዊት ኣሜሪካ ናብ ስዑድያ ንዘሎ ውጥር ኩነታት ማእከላይ ምብራቕ ዘጋድድ ምዃኑ ብምግላጽ ኣትሪራ ተቓዊማቶ ኣላ። በቲ ዝሓለፈ ወርሒ መስከረም ኣብ ልዕሊ ሓደ ካብ ቀንዲ ማእከላት ምጽራይ ነዳዲ ስዑድያ ዝተፈጸመ መጥቃዕቲ፣ ዓለማዊ ዕዳጋ ነዳዲ ብኸቢድ ብኣሉታ ከም እተጸልወ ይዝከር። ኣባላት ቤት ጽሕፈት ፕሬዚደንት ምዃኖም ዝተገልጹ ሰባት ኣሳፊራ ናብ ምብራቓዊ ሸነኽ ዴሞክራሲያዊት ሪፐብሊክ ኮንጎ ትጓዓዝ ዝነበረት ነፋሪት ብ10 ጥቅምቲ ካብ ራዳር ድሕሪ ምስዋራ ዛጊድ ደሃይ ብዘይምርካቡ ወዲቓ ተሓምሻ ክትከውን ከም እትኽእል ይቃልሕ ኣሎ። ብመሰረት እቲ ዝጋዋሕ ዘሎ ሓበሬታ ድማ ተሳፊሮማ ዝነበሩ ሸሞንተ ሰባት ሞይቶም ከይኮኑ ተሰጊኡ ኣሎ። እታ መራሒ መኪና ፕሬዚደንት ፌሊክስ ትሺሰኬዲ፣ ናይ ሎጂስቲክስ ሓላፊ ቤት ጽሕፈት ፕሬዚደንትን ኣባላት ሓለዋ ፕሬዚደንትን ኣሳፊራ ዝነበረት ነፋሪት ካብ ከተማ ጎማ ናብ ከተማ ኪንሻሳ ኣብ እትጓዓዛሉ ዝነበረት ድሕሪ ናይ 1 ሰዓት በረራ ካብ ራዳር ከም እተሰወረት ዝገልጹ ሰብ መዚ ሲቪል ኣቪዬሽን እታ ሃገር ስብርባር ኣካላታ እንተተረኽበ ሬሳ ግዳያት ኣብ ምንዳይ ከም ዝርከቡ ኣፍሊጦም። ጠንቂ እቲ ሓደጋ ኣብ ምምርማር ከም ዘሎ እዮም እቶም ሰብ መዚ ሓቢሮም ዘለዉ። ነታ ኣንቶኖቭ ዝዓይነታ ነፋሪት ሩስያውያን ኣብረርቲ ይመርሕዋ ምንባሮምን ግዳይ እቲ ሓደጋ ኮይኖም ክኾኑ ዘሎ ተኽእሎ ልዑል ምዃኑን ኤምባሲ ሩስያ ኣብ ዲሞክራሲያዊት ሪፖብሊክ ኮንጎ ሓቢሩ። እንተኾነ ግን ምውዳቕ እታ ነፋሪት ንፕረዚደንት ዲሞክራሲያዊት ሪፖብሊክ ኮንጎ ተሺሰከዲ ንምቕንጻል ዝተገብረ ፈተነ ምዃኑ ዝገልጹ ብኣማኢት ዝቑጸሩ ደገፍቲ ትማሊ 11 ጥቅምቲ ኣብ ጎደናታት ከተማ ኪንሻሳ ካልኦት ዓበይቲ ከተማታትን ብምውጻእ ተቓውሞኦም ኣስሚዖም። ኣብ ግዝኣት ካሊፎርኒያ ናይ ኣሜሪካ ተኸሲቱ ዘሎ ባርዕ መሮር ብብርቱዕ ንፋስ ተደፊኡ ብልዑል ፍጥነት ናብ ሰፊሕ ከባቢታት ከም ዝለሓመ ኣብ ዝግለጸሉ ዘሎ፣ ሓደ ሰብ ክመውት እንከሎ ልዕሊ 100,000 ካብ ቤት ንብረቶም ከም እተመዛበሉ ተቓሊሑ። እቲ ብ10 ጥቅምቲ ዝተላዕለ ባርዕ መሮር ሰሜን ካብ ከተማ ሎስ ኣንጀለስ ኣብ ዝርከብ ዕሙር ጫካታት ልዕሊ 3,000 ሄክታር ድሕሪ ምህማኹ ልዕሊ 30 ኣባይቲ፣ ትካላትን ትሕተ ቅርጽን ከም ዘዕነወ ተገሊጹ። እቲ ባርዕ ብርቱዕ ዒግታ ትክን ብከላ ኣየርን ብምስዓቡ ሓያሎ ኣብያተ ትምህርቲ ንጥፈታተን ከቋርጻ ተገዲደን ኣለዋ። ኣብዚ እዋን ኣብ ደቡባዊ ክፋል ግዝኣት ካሊፎርኒያ ተኸሲቱ ንዘሎ ልዕሊ 25 ባርዕ መሮር ንምቁጽጻር ብሄሊኮፕተራት፣ ነፈርትን መካይንን ዝተደገፉ ብኣማኢት ዝቑጸሩ ኣባላት ኣሃዱታት መጥፋእቲ ሓዊ ሓያል ጻዕሪ የካይዱ ከም ዘለዉ ተፈሊጡ። እንተኾነ ግን ኣብ ምብራቓዊ ሸነኽ ካሊፎርኒያ ካብ ዝርከብ ምድረ በዳታት ዝተበገሰ ብርቱዕን ደረቕን ንፋስ ነቲ ናይ ምቁጽጻር ዝካየድ ዘሎ ጻዕሪ ተወሳኺ ብድሆ ኮይኑ ከም ዘሎ እዩ ዝግለጽ። ጠንቂ እቲ ባርዕ ዛጊት ንጹር ስለ ዘይኮነ ምርመራ ይካየድ ከም ዘሎ ሰብ መዚ መጥፋእቲ ሓዊ ሓቢሮም። ትካል ምንጪ ጸዓት ግዝኣት ካሊፎርኒያ ብርቱዕ ንፋስ ዘኸትሎ ምውዳቕ ኣዕኑድ ኤሌክትሪክ ብምውጋድ ነቲ ባርዕ ንምቁጽጻር ኣብ ሰፊሕ ክፋል ካሊፎርኒያ ቀረብ ኤሌክትሪሲቲ ኣቋሪጹ ከም ዘሎ ይፍለጥ። ነዚ ዕለት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም። ብሩኽ ምሸት። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። Danger here! Oh, he's there! That is sensational! ኤርትራውያን ፕሮፌሽናላት ተቐዳደምቲ ኣማኑኤል ገብረዝጋብሄርን ናትናኤል ብርሃነን ዝሓለፈ መዓልታት ንክለቦም ወኪሎም ኣብ ናይ ሓደ መዓልቲ ውድድር ዝኾነ ግራን ፔመንት ተሳቲፎም ነይሮም። ናይ ሓደ መዓልቲ ውድድር ቅድድም ብሽክለታ ዝኾነ ግራን ፒዮመንተ መበል 103 ውድድሩ ሰላሲሉ። ነቲ ካብ ኣግሌ ክሳብ ሳንትዋሪዮ ዲ ኦሮፓ ዝዝርጋሕ ዝነበረ ናይ 183 ኪሎ ሜተር ውድድር ኣብ ፈለማ ሰጣሕ ጎልጎል ኮይኑ፣ ኣብ ምዝዛም ናይቲ ውድድር ግን ቁሩብ በረኽቲ ኣኽራናት ዝሓዘለ ኮይኑ ቀሪቡ። ተቐዳደምቲ ኣብ ሰዓት 41.54 ኪሎ ሜተር ፍጥነት ብምጉዓዝ ንውድድሮም ኣብ መፈጸምታ ዘብጽሕሉ፣ ኮሎምቢያዊ ተቐዳዳማይ ክለብ ኢኒዮስ ኤጋን ቤርናል ብ4 ሰዓትን 24 ደቂቕን 16 ካልኢትን ግዜ ብዘይ ዝኾነ ጸገም ቀዳማይ ኮይኑ መዛዘሚ ሕንጻጽ ክረግጽ ክኢሉ። ወዲ ጋንቱን ወዲ ሃገሩን ራሚሮ ሶሳ ድማ ብ6 ካልኢት በሊጹ ካልኣይ ኮይኑ ኣትዩ። ተቐዳዳማይ ክለብ ኤጂኣር ላ ሞንዲያለ ፈረንሳዊ ናንስ ፔተርስ ድማ ናይ ሳልሳይ ተርታ ረኺቡ። ኤርትራውያን ተቐዳደምቲ ዝሓዝዎ ደረጃ ክረአ እንከሎ፣ ኣባል ዳይመንሽን ዳታ ኣማኑኤል ገብረዝጋብሄር ብ1 ደቂቕን 12 ካልኢትን ድሒሩ መበል 17 ተርታ ክሕዝ እንከሎ፣ ናትናኤል ብርሃነ ድማ ካብ ዕዉት ናይዛ ውድድር ቤርናል ብ11 ደቂቕ ደንጊዩ መበል 62 ተርታ ሒዙ ውድድሩ ፈጺሙ። ውሽጣዊ ውድድራት ክፍልታት ሚኒስትሪ ምክልኻል ዝሓለፈ መዓልቲ ብግጥማት ኩዕሶ እግርን ባድመንተንን ቀጺሉ ነይሩ። ትማሊ ዓርቢ ኣብ ካምፖ ቺቸሮ ካብ ዝተኻየዱ ግጥማት ኩዕሶ እግሪ ደቂ ተባዕትዮ፣ እታ ኣቐዲማ ምስ ዒታሮ ማዕረ ዝተፈላለየት ሂምቦልያ ምስ ሓሊበት ገጢማ። ኣብዚ ግጥም 1-0 ብምዕዋት ነጥባ ምስ መወዳድርታ ከተመዓራሪ ክኢላ። ካልኣይ ጸወታ ክለባት ሳቡርን ኣባ ሓኒን እየን ተጻዊተን። ኣብዚ ግጥም ኣባ ሓኒን ነጥቦም ክብ ከብሉ፣ ሳቡር ከኣ ነጥባ ምስ መጋጥምታ ማዕረ ክትገብር ሓያል ህልኽ ተንጸባሪቑ። ጸወታ ድሕሪ ምጅማሩ ኣቐዲማ ሳቡር ንልዳት ኣባ ሓኒ ብምድፋር ሸቶ ከተቑጽር ክኢላ። ኣባ ሓኒ ንዝተመዝግበቶም ሸቶ ከሕውዩ ላዕልን ታሕትን እኳ እንተበሉ፣ ብኣንጻሩ ሳቡርያ ካልኣይቲ ሸቶ ደጊማ ጸወታ ናብ 2-0 ኣምሪሑ። ሳቡር ንዘመዝገቦም ክዕቅቡ፣ ኣባሓኒ ንዝተመዝገበኦም ከሕውዩ ረስኒ ጸወታ ሓይሉ። ኣብዚ ግጥም ሓሓሊፉ ሓርፋፍ ጸወታ ይረአ እኳ እንተነበረ፣ ተጻወትቲ ክልቲአን ክለባት ግን ብተደጋጋሚ ጥርዓኖም ናብ ዳያኑ ከቐርቡን መረረ ከስምዑን ተራእዮም። ኣብቲ ግጥም ሓለቓ ጋንታ ሳቡር ኣማን እዝራ ብክልተ ብጫ ካርድ ድሕሪ ምስጓጉ፣ ሳቡር ጎደሎ ተጻወቲ ሒዝያ ቃልሲ ኣካይዳ። ብወገን ኣባሓኒ ንጎደሎ ተጻወቲ መዝሚዞም ሸቶ ክቐንዖም ክኢሉ እኳ እንተኸኣለ፣ ምዱብ ግዜ ግን 2-1 እዩ ብዓወት ሳቡር ተዛዚሙ። ኣቐዲሙ ካብ ዝተኻየደ ግጥማት ዓራግ ምስ ኣባሓን ተጻዊተን ነይረን። ግጥም ናይዘን ክልተ ጋንታ 3-3 ተዛዚሙ። ብወገን ዓራግ ሚካኤል ሃብቶም ክልተ ሸቶታት፣ ሻም ገብረ መስቀል ከዓ ሓንቲ ሸቶ ዘቑጽሩ ክኾኑ እንከለዉ፣ ብወገን ኣባሓኒ ከዓ ደጀን ትካቡ ክልተ ሸቶታት፣ ፊልሞን ሰመረ ከዓ ሓንቲ ሸቶ ዘቑጽሩ ተጻወትቲ እዮም ነይሮም። ኣብ መንጎ ሂምቦልን ዒታሮን ዝተኻየደ ጸወታ እውን ማዕረ 1-1 ተዛዚሙ። ሂምቦል ብመንገዲ ዓብደልሓምድ መሓመድ ብርሃን ሸቶ ክትረክብ እንከላ፣ ዒታሮ ከዓ ብመንገዲ ሲራክ ቴድሮስ እቲ ማዕረርያ ነጥቢ ረኺባ። ኣብ ሜዳ ጂምናዝየም መዓስከር ደንደን ውድድር ባድመንተን ኣብ መንጎ ሽዱሽተ ክለባት ብንጽል ውድድር ደቂ ተባዕትዮ ተኻይዱ ነይሩ። በዚ መሰረት ሳቡር ንዓራግ፣ ሂምቦል ንዒታሮ፣ ሓሊበት ንዓራግ፣ ሂምቦል ንሳቡር፣ ዒታሮ ንዓራግ፣ ኣባሓኒ ከዓ ኣብ ልዕሊ ዓራግ፣ ሂምቦል ዒታሮ ብተመሳሳሊ 2-0 ክስዕረን እንከለዋ፣ ሓሊበት ከዓ ኣብ ልዕሊ ሂምቦልን ኣባሓንን 2-1 ክስዕረን ክኢለን። ብሳቡር ከዓ ናይ 2-1 ስዕረት ቀሚሳ። እዚ ግጥማት ሶኒ ብናይ ፍርቂ ፍጻመ ጸወታት ክቕጽል እዩ። ክቡራት ተዓዘብትና፣ ዕለታዊ ዜና ስፖርት ኣብዚ ተዛዚሙ ኣሎ።